ሰላም ሰላም ደቂ ዓበይቲ፣ ደሓና ዲኻትኩም? እንኳዕ ብደሓን ናብዛ መረቕ ዝኾነት ቻነልና ብሰላም መጻኹም። What's up, what's up, yeah! ዮው፣ ሎማዓንቲ እውን ከምቲ ልሙድ ብጣዕሚ ኣነጋገርቲ ዝነበሩ ናይ ሰሙን ቪድዮታት እኒአው። ናይ ቲክቶክ ዕፀይ ዝበሃል ነገር ኣሎ። እዝን ካልኦት ናይዚ ሰሙን እዚ ብጣዕሚ ፈን ንገብረሎም መዘናግዕትን ያው መገረምትን ቪድዮታት ሒዘልኩም መፅየ እኒአኹ እያ። እስካብ መጨረሻ ምሳየ ምዃን ኣይትረስዑ። ያው ከምቲ ልሙድ ላይክ እና ሰብስክራይብ ብምግባር ጀምርዎ። እታ ናብ ቪድዮና። እስኪ ብመርዓ ክጅምረልኩም እሞ ብፅቡቕ፣ በቲ ፅቡቕ ፅቡቕ ንጀምር፣ በቲ ፅቡቕ ነገራት ንጀምርና። እስኪ መርዓ ክርእየኩም። መርዓት። ኣትዩ ሓቡባሊ። ኣትዩ ዘኺ። በቃ ኮስተር ኢላ ዋድያ። ብግድግድ ኢኹም መሪዕኹማ፣ ኣ? ብግድግድ ኢኹም መሪዕኹማ። ቧ። ኣብዚኣ ማለት እያ፣ ኣብዚኣ ክባል ዝኽእል ኣነ ብግዲ ኣይተመርዕዮን። ሓደ ምስዕሳዕ እንድሕር ዘይክእላ ኮይነን ላ ኣይተሳዕስዕወን። እንታይ ከ ክንገብር? ዝሃበካስ ምቕባል እዩ እምበር። ክነግረካ ኣይቸኩል፣ ኣይቸኩል። እንታይ እዩ እዚ? እስከ ፍሽኽ፣ ፍሽኽ። ናብዚ ኸ፣ ናብዚ። ናብዚ ዲኸ ጥምት? ቁሩብ ኣይበዝሐን? ናብዚ፣ ናብዚ። ሓራይ በል። ሸሪር ኣይትዓፀወን። ዙንጉራ፣ ዙንጉራ። ሸሪር ኣይትዓፀወን። ሸሪር ኣይትዓፀወን። ደስ በሃልቲ እዚኣ። መርዓዊዓ። ኣቱም ሃምዚ መርዓዊ ሓፍ ነብል ኢና ዶ ንሕንገር ኢና ትብሉ ሰባት ማለት እዩ። ብሓላፍነት ስራሕኩም ስርሑ። No, no. ዋ ሲስተር፣ ዋ ኣንገላቲዕኽዮ እኮ። እሞ ልክዕ እኮ ስኢነ። ዋ ንባዕልኺ ድዩ? ወላ እየ ዓብየ እየ ደልየ። ኣይ ፈሊጥኽስ ንባዕልኺ እዩ። እሞ እንትን ትፈልጥዮ ዶ? ላይፍ ቦይ ትፈልጥዮ? እሞ ብኡ ለይትሕፀቡ በዓል ጥፍሪ ክዳ ኾነ ኢለ ሓፍተይ። ውፅማ ውፅእ ፈፀጋ ልመስላ እንትን ሒዝኽስ። ውፅለይ ውፅለይ ዋ። ኣውሒ። Emotional damage. ሓደ ሓደ ግዜ ሲ ከምዚ ክፉእ ነገር ምስራሕ ደስ ይብለኒ፣ ባህታ ከዓ ፈጥረለይ። ስለምንታይ? ሓደ፣ ሰለስተ፣ ኣርባዕተ፣ ሓሙሽተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ያየ ምቀኝነት ግን። 10፣ 12፣ 13፣ 14። ሒዝካ ንኽእላ። ክፉእ ግብሪ ምስ ትሰርሕ ርኢኹሞ ዶ እቲ ክፍኣት? ጠዊቓ ከይዳ ሕጂ ኩለን እንዳዓረፈት ክትከይድ እያ። I don't know why ከምኡ ደስ ዝብለኒ። ሓደ ሓደ ግዜ ከምዚ ክፉእ ግብሪ ምስራሕ ንሰብ ዘይሃስብ ማለት እዩ። ሕጂ እዚ ደስ ኢሉኒ ኣሎ፣ ደስ ኢሉኒ። ስናብራ ኦኬ፣ ናይ ኩሉ ነገር ደስ ይብለኒ። ሓደ ሓደ ግዜ ከምዚ ጸይቂ ምስራሕ ጽቡቕ ባህታ ፈጠረልካ። እዚ ሕጂ ዝስስ ሕማቕ ግብሪ ይኮነን፣ ዝኾነ ሰብ ኣይሃስኽዎን ማለት ግን ንዓኣ ግን ኣዚዘያ ኣብቲ ዝብጻሕ ክትበጽሕ እያ። ተረዲኹም? 14 እንዳዓረፈት ክትከይድ እያ። ሕጂ ኣነስ ክፉእ ግብሪ ድየ ወላስ እንታይ? እዚ ሓደ ሓደ ግዜ ከምኡ ደስ ይብለኒ፣ ይሰርሕ ከምዚ በቃ ደስ ይብለኒ። ክፉእ ግብሪ ይኮነ ኢና ካብ ብስሩ፣ ብስሩ እንታይ ሽም የብሉይ፣ መወዳድርቲ ኣልቦ ዝኾነ ተንኮል እና ጽይቂ። ኣይ ልደት ድዩ? እሺ። እንታይ ጊፍት? ስጦታ፣ ስጦታ፣ ስጦታ። እንታይ ክኻብ? እንታይ እዩ ክብል ሓሲበ መሲልካ? እንኳዕ ተወለድካ መጀመርያ። ካብኡ ግን በቃ ዝቐጻሊ ትነብሮ ዓመት እንዲኻ ትሕጽር ዘለኻ። ሓሲብኩሞ ዲኹም ንልደትኩም ጫት ክወሃበኩም እንተሎ? ሓንቲ ኣባልቲ ፍቕሪ ጽቡቕ እንድዩ፣ ፍቕሪ ጽቡቕ እንድዩ፣ ግን እንድሕር ከምዚ ትኮላለሱ ኮንኩምሲ፣ ንምንታይ ሓንቲ ጁስ ዘይትእዝዙ? ኢኮኖሚ ይኾነልኩም፣ ተረዲእካ ድዩ? እቲ ዋንነቱ ፍቕሪ ንምግላጽ እንዲኹም ደሊኹም፣ ተረዲእካ ድዩ? መቸም ኣብዚኣ ትበልዑ ኢኹም ዘለኹም፣ ፍቕሪ እንዲኹም ትገላልጹ ዘለኹም። ስለዚ ሓንቲ ጁስ ከፍ ኣቢልኩምሲ ፍቕርኩም ተገላሊጽኩም ሒሳብኩም ቀኒስኩም ሸረር ለይትብሉ ደቂ ዓበይቲ። ካብ ለለ ንእሽተይ እንትን ኮይና እና ጀመርቲ እያ ትመስል። ጀመርቲ ከምዚኦም ትገብሩ። ወይኔ። ኣታ በጃኻ። ዋ። በሊ በርያ። ኣምላኽ ኣቦይ፣ ዋተር ፕሩፍ እዩ የለኒ። ዋተር ፕሩፍ እዩ የለኒ እዚ ሞባይል። ወይኔ። ናቲ ዋይ። ዋይ። ኣነ ግን ጭሕሚ ዘይብልኩም ኣወዳትስ ብጣዕሚ እኮ ኢኹም ትሕዝኑኒ። እንታይ ኮይና? ኣጓላት መሲልኩም ኢኹም ትስምዑኒ፣ እውነት። ኣይ፣ ከምዚ ዓይነት ቀዳይ ደስ ይብል። ሕዚ መና ኢና ንኸድ? እዋ፣ ጭፍርና ንስራሕ። It's the one and only Double G. Emotional damage. Emotional damage. እንታይ ክበሃል ደስ መሲልኩም? ኣቱም ጭሕሚ ዘይብልኩም ሰባት ሲ፣ እዚ ብቐደም ሓቀይ እንትን ነይሩ። ኣቱም ጭሕሚ ዘይብልኩም ሰባት እንኳዕ ንማርች 8 ኣብፅሐኩም። ኣነ ኮንኩ ኢለ። ኣነ ኮንኩ ኢለ። እንታይ ከ ክንገብር? ዝሃበካስ ምቕባል እዩ እምበር። ኧረ ዘይነ ዓርከይ፣ ዋይ፣ ብስሩ ኤማ ዓርከይ ናፊቐዮ። ዋ፣ ብስሩ ካብ ለግኒ 5 ዓመት ገይረ፣ እታ ብራዘር፣ ኣብ እስር ቤት እኮ 5 ዓመት እዩ ገይርኒ። እስካ ሕዝስ ከይደ ጠይቐዮ ለይፈልጥ። ዋ፣ ኣይሰማዕኸ ዲኻ ዓውቻ ዓርከይ? የሰማዕኹይ። ኤማ እኮ ትማል ተፈቲሑ እዩ። ኤማ ተፈቲሑ? ትማል ተፈቲሑ ዓውቻ ዓርከይ፣ ትማል ተፈቲሑ ኤማ። ተፈቲሑ? ተፈቲሑ ትማል። ዋ፣ ተኾይኖም ፈቲሖሞ? እንታይ ማለት ተኾይኖም ፈቲሖሞ፣ እንታይ ማለት እዩ? ዋ፣ ብስሩ ኣነ ከይደ ለረኣኽዎስ ፈቲሖሞ? እወ ፈቲሖሞ፣ ኣታ ህንዲ ደስ ዝብለካ ሰብ ትኹሪ ኣለኻ። ወይኔኻ ፍጥረት። ዋ፣ እንታይ ደስ ክብለኒ ወደይ? ብስሩ ዘይነ ዓርከይ፣ ኣብ መሬትማ ሕጊ የለይ ብስሩ። ዋ፣ ኣነ ከይደ ለረኣኹስ ፈቲሖሞ? ስለ ዝተፈትሐስ ሕጊ የለይ? ሕጊ የለይ ብስሩ፣ ኣነ ከይደ ለረኣኽዎስ ክፈትሕዎ። ዋይ። ኣበድ ዮ፣ ኣድጊ፣ ኣድጊ፣ ኣድጊ። ዋይ። ኣታ ልዝል 10 ድያ የለታ፣ ኣታ። ኒኻ ጋውና፣ ዋ፣ ዓውቻ ሃሳስ ገይርንስ፣ ዋ፣ ብስሩ ሰብ ተተኣሲሩማ፣ ኩሉ ቤተሰቡ፣ ኣዕሩኽቱ፣ ኩሉ ቤተሰቡ እስካብ ልርእይዎማ ክፍታሕ የብሉ። ዋ፣ እንታይ ሰብ ነይረ ሃመ ገይሩ ተተቐያየምና ኸዓ እዚ ጽቡቕ ድዩ? ራውቼ ሞቸኒ፣ ዋይ፣ ብስሩ ኮይኑ ይድገም። ወይነ፣ ወይነ፣ ወይነ። ዓውቻ ዓርከይ ላቭ ዩ ክምቸይካ፣ እ? እስኻ እኮ እንታይ ዲኻ ትብለኻ ብሕጽር ዝበለት ቋንቋ ማለት እዩ። ኣነ ተሞይተስ ዳንደሪቱ ቀሊኻ እኮ ትብለኻ ብሮ። 0-0 ይሞችኻ። ቅድሚ ሽጋራ ምጅማረ እዩ እዚ፣ ያው፣ ሕዚ ግን ሽጋራ ኣጥቂዕኒ እዩ ዘሎ። እና እቲ ሙዚቃ ያው ቀጻሊ እዩ። እና እዞም ሰብ እዚኦም ተሳውስዎም ኢኹም ዶ? ንዕተሎ ላውዚተሎ ጓሎሚነይ ወርቂ መዓር ንዕተሎ ልሁነኝ ይማ ጠቅም ነብርካሺ ምንጊዜም ቢሆን። ኣይ፣ ሓንሳብ ኣይ ብቻ፣ ኮንሴፕቱ ማለት ብዛዕባ እዚ ደርፊ ገለገለ ይኹን ክናገር ተሊ፣ ግን ትሪእዎ ኣለኹም ማለት እዚ ናይ መጀመርያ መልክዖም ሪኢኹም ማለት። እና ድሕሪ ናብ ሲጋራ ሱስ ምእታዮም እዮም ሃምዚ ኢሎም ናብ ሃምዚ ደረጃ በፂሖም እምበር፣ እዚ ናይ መጀመርያ ፎቶ ሪኢኹም ዲኹም? ቢያንስ ቅድሚ 10 ወይ 20 ዓመት ኣካባቢ ዝነበረ ፎቶ ኣይ ቲንክ ከምኡ ይመስለኒ። እና ክንዲ ምንታይ ከቢድ ከም ዝኾነ። እሺ ደቂ ዓበይቲ፣ ያው ሃምዚ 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 እናበልና ኣብ ናይ መጨረሻ ቪድዮና በፂሕና ኔና ማለት እዩ። እና እዚ ናይ መጨረሻ ቪድዮና እንታይ እዩ? ቲክቶክ፣ ብዛዕባ ቲክቶክ እዩ። እና ቲክቶክ ክዕፀ እዩ ይበሃል ኣሎ። የቲክቶክ ጉዳይ ወደ አደገኛ አቅጣጫ አምርቷል። እንግዲህ አዲስ ዜና አለ ቲክቶክን በተመለከተ። ይኸውም አዲሱ ነገር እንግዲህ ከዚህ በፊት በአሜሪካ ምክር ቤት የንግድ ኮሚቴ አንድ በቲክቶክ ላይ የወጣ ህግ ነበረ። ያውም በ5 ወራት ውስጥ ቲክቶክ ለአሜሪካ መሸጥ እንዳለበት፣ አለዛ በመላው ዓለም እንደሚዘጋም የሚያትት ህግ ነበር። ያም ህግ እንግዲህ ሁለት ፕሮሰስ እንደሚቀረው ነግሬያችሁ ነበር። በአሜሪካ ምክር ቤት ውስጥ በሀውሱና በሴኔቱ ታይቶ ከዛ ወደ ፕሬዚዳንቱ እንደሚሄድ። እንግዲህ ትናንትና ምሽቱን 435 መቀመጫ ባሉት የአሜሪካ ምክር ቤት ድምፅ ተሰጥቶበት ነበር። የሆነው ያልተጠበቀው ነው። እጅግ በጣም በርካታ ቲክቶከሮች ከተለያየ የአሜሪካ ጫፍ በመሰባሰብ አሜሪካ ዋሽንግተን ዲሲ በሚገኘው የአሜሪካ ፓርላማ በር ላይ በጣም ሲቃወሙ ነበረ። ህጉም እንደማይጸድቅ ተስፋቸውን ሲገልጹ ነበር። ለተወካዮቻቸውም ሲደውሉ ነበር። የሆነው ግን በጣም አስገራሚ ነው። 435 መቀመጫ ባለው የአሜሪካ ምክር ቤት የቲክቶክ ጉዳይ ተነስቶ ሰፊ ውይይት ከተካሄደበት በኋላ በጣም በሚያስገርም ሁኔታ 352 የአሜሪካ ምክር ቤት ወይም የሀውሱ አባላት ይህንን ህግ እንዲጸድቅ ሲደግፉ፣ በአንጻሩ 65 የሚሆኑ የምክር ቤቱ አባላት ደግሞ ይህ ህግ እንዳይጸድቅ ተቃውመዋል። 14 ደግሞ ድምፀ ተአቅቦ አድርገዋል። አንድ ሰው ደግሞ በስብሰባው ላይ ጭራሽ አልተገኘም። ይሄ የሆነው እንግዲህ ከፍተኛ በተባለ ድጋፍ ይህ ህግ ጸድቋል። ይህም ማለት እንግዲህ ቲክቶክ አሁን የመዘጋቱ እድል ወደፊት ቀርቧል ማለት ነው። ወደ አንድ እንግዲህ የፋይናል ስቴፕ ነው የሚቀረው። ከዚህ በኋላ ሴኔቱ ብቻ ነው ድምፅ የሚሰጠው። ሴኔቱ 100 አባላት ብቻ ነው ያሉት። ከእያንዳንዱ ማለትም ከ50ውም የአሜሪካ ስቴት ሁለት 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 ተወካዮች ናቸው ያሉት። ስለዚህ የሴኔቶቹ ድምፅ የመጨረሻውን ይወስናል ማለት ነው። ሀውሱ እንግዲህ ባልተጠበቀ ድምፅ ያው በከፍተኛ ድምፅ ነው። ከምቲ ዝሰማዕኹሞ ኣሜሪካ እንድሕር እዛ ቲክቶክ ከምቲ ንፈልጦ ናይ ቻይና ኩባንያ እዩ። እና እቲ ናይ ቻይና ኩባንያ ንኣሜሪካ እንተዘይተሸይጡ፣ ኣብ ውሽጢ 5 ወርሓት እንተዘይተሸይጡ ኮይኑ፣ ካብ ኣሜሪካ ሓሊፉ ኣብ መላእ ዓለም ክዕፀና፣ ካብዞም ፕሌይ ስቶር እና ኣፕ ስቶር ባን ናይ ሓቂ ካብኣቶም ጭራሽ ባን ክግበር ከም ዝኽእል እና ኣብ ዓለም ሙሉእ ክዕፀ እዩ እንተዘይተሸይጡ እያ ትብል ኣሜሪካ። እና ብቻ ብቲክቶክ ሕማቕ ፅቡቕ ርኢናሉ ኢና። ሓቂ ፅቡቕ ኣነ ነግረኩም ማለት ብቲክቶክ ብዙሕ ፅቡቕ ነገር ርኢናሉ ኢና፣ ብዙሕ ሕማቕ ነገር ርኢናሉ ኢና። እዛ ቲክቶክ ጊፍት ክበሃል ካብቲ ክብሪ ወሪዱ ርኢና ኢና። መዓት ሰብ ማለት እዩ። ንቲክቶክ ክበሃል መዓት ሰብ ክግበር ዘይብሉ ነገራት ክገብር ርኢና ኢና። እና ብቻ እስኪ ትልውሰን ብሓባር ኮይንና ክንሪኦ ኢና። የው የው ደቂ ዓበይቲ፣ ያው ከምዚ ከምዚ እናበልና ያው ቪድዮና ወዲእና እኒአና ኣብዚ። ያው ሎማዓንቲ ቪድዮና ሃም ተገረምኩም፣ ፍሽኽ ንእሽተይ ሃም ዝበልኩም፣ ያው ምሸት ተኾይኑ ምሸትኩም ሃም ለፀበቕና፣ ቀትሪ ተኾይኑ ድማ መዓልትኹም ሃም ለፀበቕና ተስፋ ይገብር። ቀፃሊ ካልኦት ፈን ብልገበሩ ቪድዮታት እሽካብ ንራኸብ ሰሰናይ ንዓኹም ይኹን። ሰላም። ሰብስክራይብ ጌርካ ዶ? ፋጤቃ፣ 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 ፋጤቃ። That's a good one. Always is nice, nice, nice.